راديو إرنا راديو إرنا كاب كتما باريس محلالف بإرتوران غازت إنياتا زدالو نتا راديو مس راديو إرنا يخم زلكم زغبركم سمعتنا إزي صومناوي في تساميتاتيو أبناي سنبت في تساميتات دوب إثيوبيان سودان ننقدي كم سقفته كابزوا بلونايل سمحلالف زينا ملكيتو ريدي دابانغا بوغن أبز محلالفتو زينا سلسة نقطات دوب كلتين هاجرات بعربي 16 تكمت بسقفتلو سبب سلطان سودان إثيوبيان تاريخيبهم كم زنورو فليتا داغماي مخفات زي سلسة نقطات دوب كم شكور زيتي بونن كال هالغتي ناجراتن أبز جبر نقداوي لووت أبز بي كلتين هاجرات عبيد سلوا كم زهلوا أبتقات أمتقليتو كلتا نتبحمش ميتاويت كاب حفشاوي سدد سودان بزي مسمرات زي ناب إثيوبيا زو حزم خاني زنقار بمسارات زوات حبريتا أبزن دوات زقبر نقداوي ملووات كاب كرت نات أكوان تغنى سلطان وحسنة مخبارقنا كبير حلوة كقبر الليو دايركتر حلوة دوات سودان أو القاسم عبد الله بزابو مقلتي مساقر منقسي بمتحبار قداي دوب قدارف أبزحت سروان مفتح غركبولون كغفة مغانو حبيرو كم زفلت بمجاعات ريز العلة أمون جوزيغات سودان إثيوبيان ترجع مجيء تقييديو حبرة أفريقيا بتأهجر تغسيتن زلوا قطباو كلولاون مرجع نايسل 700 مليون دولار كم مدب كم زوج صفليتو كوفيد-10 بدرجة عالم أبي واتسابن من نوابرون أخذت الوزن عنوة من مزبالن أبهجر أفريقياون كبير سعبين أمت يسلزلو نيقوت أبو حويته هجر زوعل ناي 640 مليون دولار فاينانسا وحجز كم زد اللي يوزقلات حبرة أفريقيا بزحل فسالس بزوج أو مجلسي درجة فرق ينايتي تحتي تزلو باجت قوات بزحن تتصمدب مس ودبت عنا علم مرحتي عقراتن هو باتسنت وبوانن بمتحبار حجزنا مكاب كسرح مغان فليتو أبتين على 24 تكمتي تمدي وزلونا حجز مشات كم ما أكل نقدي علم زعمسلو أهجروان تكالاتون كساتفو مغانهم تحبيرو كوفيد-10 مكاتن بدحريون زقبر قطبا وحويتن استراتيجي وصيو كم زلو زقلت بتحبرت زغما قجلة نزناي 300 مليون دولار حجزنا مكاب أفريقياوين بانكتاتن تكالات ميديان زعبي تراكت صوتا مخاننا فليتو موروكو دوب أفريقيا تونيزيا ليبيان إثيوبيان كابتن كندي بزي تلابع حمام تتقعين زلو هاجرات كوغنان كلوا أفريقيا بحفشا لعلي حدنت وغلت مليون حمومات لعلي 24 شحكا موت زيغاتا مزقبا زلا أهقوريا عمر البشير نابه قراوي بيت فردي قبنياتات كغربو لزغل مقدتات نمزتاي وكالت تتكال ناب سودان عودتا كايدوم اذي بأخبار حقي فاتو بن سودان سمر حقو جلة عب كتما خارتو ما بتصن حلوان مستفلا ليس وسلطان تهاجر ركب كايد مخانو تحبيرو البشر بتي اب دارفور استفت سمع جملة وهلكتن قبن قبل علسب او نتنزة تقلل زتفلا لي كستات قريبلو ابزقشلو تتحيزو ناب هيك ابز ركب بيت فردي كغرب تبينو له مصنحو زفلاتيو منقسي سودان مجمريا نايز حزنا يزلنا عمت نال بشر نابه قراوي بيت فرد غركبو كم زي كونه امسايو اقنا تمساسالي فولي بيت فردي اقيمو نتمسرح فردي كايدو مخانو حبيريو مسال بشر بتمساسال قداي باه قراوي بيت فردي تغسيسم زلو كم احمد هارون عبد الرحم محمد حسين علي قشاي زركبوم اب تحت قيدي كركبون كلو عبد الله بانداغنا كساب حجي تصويرو كم زلو يقلات اب كل تشحن سلسن زجمرة كلولاو دارفور لعل 300 شحيوات سودانوان كم زهلقة يفلات مس راديو رناكم زلكم زخبركم سمعتنا ازي سومناوي فتصاميتاتيو اب نايسوني فتصاميتات اب إرترا مبرهت زي مهلاو كم نبور كابز وسد نويح عمتات أغطيريو سرعة أقلقلوتات ماين إلكتريكنا اب إرترا كلو يزبل حسابون دارغانز بس حزبي تسفاز أورت مبسعاتات منكستيو منكستي إرترا بوك أخبز أوجو هاقراو الشبا ويمعت أو زيقاتات كيل على شوعي ورحو أغطير الله حزبي بزيكاتي زي تصور كوين وزلو مرت نبران حسمن أقلقلوت ماين إلكتريكن بسرعة كركب زي مخالو توسخ درعيو بفلاي مبرهتي أبز حلفة قلتقنا كابزنا برابي سو بمهلاو حزبي أبستناوحة معت أونت الماتن من بار كم زمار رجير والله
ጠንቅዚ ኣብዚ እዋን እዚ ኣብ ኤርትራ እናባእሰ ዝመጽእ ዘሎ ዋሕዲ ኣገልግሎት ኤሌክትሪክ ስእነት ነዳዲ ምዃኑ ይስማዕ እዩ። ነዳዲ ዝህልኽ መጓዓዝያ ዘየለኽነሱ መንግስትን ሓይሊ ኤሌክትሪክ ዝኸውን ነዳዲ ዝሰኣነሉ ምኽንያት ድማ ምስ ምዕፃው ወደባት ሓያሎ ሃገራት ዝተሓሕዝዎ ኣለዉ። መንግስቲ ኤርትራ ብሰንኪ ለበዳ ኮሮና ቫይረስ ከቢድ ቁጠባዊ ቅልውላዊ ስዕብ ምህላው እንተዘይኮይኑ እቲ ዝሰዓበ ሃስያታት ይኹን ንምሕዋይ ተታሒዙ ዘሎ መደባት ንህዝቢ ኣይገለጸን። ዝሃነፀን ሓፅብታት ዲጋታትን ጽርግያታትን ዝጽብጽብ ዘሎ መንግስቲ ኤርትራ ድሕሪ ለበዳ ኮሮና ቫይረስ ዝሓሸ ደረጃ ምዕባለ ክምዝገብ ምዃኑ ፕሮፓጋንዳታት ምንዛሕ ኣይቋረፀን። ህዝቢ ብወገኑ ብዘይካቲ ጨኒቕዎ ዘሎ መዓልታዊ መነባብሮ እንተዘይኮይኑ ብዛዕባ መጻእ ሕወት ቁጠባ ሃገር ክሓስበሉ ዝኽእል ኣጋጣሚታት ከምዘየለ ነዚ ሓበሬታ ዝለኣኹ ወገናት የመልክቱ። ነቲ ኤርትራ ድሕሪ ለበዳ ኮሮና ቫይረስ ኣብ ዝሓሸ ደረጃ ምዕባለ ክትርከብ እያ ዝብል ፕሮፓጋንዳታት መንግስቲ ከዓ ከም ዳእላን መቐጸልታት ተዋስኦታት ናይቲ ስርዓትን ከም ዝወስዶ እቶም ወገናት ጠቒሶም። ኣብ ከሰላ ካብ 15 ጥቅምቲ ትሒዙ ኣብ ዝተወልዐ ሓድሽ ግጭት ብውሕዱ 8 ሰባት ክቕተሉ ከለዉ ሓያሎ ድማ ቆሲሎም። እቲ ግጭት ደገፍቲ ናይቲ ብቐዳማይ ሚኒስትር ዓብደላ ሓምዶቕ ካብ ስልጣኑ ዝተሰጎገ ኣመሓዳሪ ከሰላ ሳላሕ ዓማር ዝኾኑ ተወላዶ ቤን ዓምር ከም ዘጓሃርዎ እዩ ተሓቢሩ። ኣቐዲሙ እውን ምስ ጓግቲ ኣመሓዳሪ ምስ ተሰምዐ ኣብ ሰዋኪንን ፖርት ሱዳንን ተመሳሳሊ ግጭት ብምውልዑ 5 ሰባት ክቕተሉ ከለዉ ልዕሊ 20 ቆሲሎም እዮም። መንግስቲ ሱዳን ነቲ ኣብ ከሰላ ስዋኪንን ፖርት ሱዳንን ዝተለዓዓለ ግጭት ንምርጋእ ናይ ህፁፅ እዋን ኣዋጅ ብምእዋጅ ብፍላይ ኣብ ከሰላ ንሳለስተ ዝጸንሐ ሰዓታት እትእቶ ኣዊጁ ይርከብ። እቲ ኣዋጅ ትማሊ ከም ዘብቃዕ እኳ እንተተመልከተ ኣብ ዞባ ከሰላ ካብ ብሄረ ቤጃ ዝኾኑ ሃደንደዋን ቤን ዓሚርን ገና ምትፍናንን ወጥረን ስለ ዘሎ ክናዋሕ ከም ዝኽእል ዝተፈላለዩ ወገናት ይገልጹ። ጠንቅቲ ኣብ ምብራቕ ሱዳን ዝገንፈለ ሓድሽ ቀቢላዊ ናዕብን ግጭትን ምሻምቲ ካብ ኤርትራ መበቆል ከም ዘለዎ ዝተነግረ ቤን ዓምረታይ ሳላሕ ዓማር እዩ። ንሱ ኣብ 22 ሓምለ ኣመሓዳሪ ዞባ ከሰላ ክኸውን በቲ ወተሃደራዊ ወገን ናይ መሰጋገሪ መንግስቲ ድሕሪ ምርቅሑ ብሄረ ቤጃ ብፍላይ ድማ ቀቢላ ሃደንደዋ ተቃውሞን ናዕብን እዮም ኣካይዶም። እቲ ተቃውሞ ክሳብ ወደብ ፖርት ሱዳንን ናብቲ ወደብ ዝእቱ መንገድታትን ክሳብ ምዕፃው ዝበፅሐ ናብ ኣድማ ድሕሪ ምዕራጉ ቀዳማይ ሚኒስትር ዓብደላ ሓምዶቕ ብ13 ጥቅምቲ ካብ ስልጣኑ ሰጊግዎ። እንተኾነ ደገፍቲ ተወላዱ ቤን ዓምር ድማ ኣንጻር ውሳኔ ተቐዳማይ ሚኒስትር ካልእ ናዕቢ ኣላዓኢሎም ይርከቡ። ኣብ ከቢድ ቀቢላዊ ምትፍናን ዝርከብ ምስ ኤርትራ ዝዳው ዞባ ከሰላ ኣብዚ እዋን ዝተመደበ መሓዳሪ የብሉን። ሓያሎ ተወላዶቲ ዞባ ንዘሎ ጸጥታዊ ሃጓፍ መንግስቲ ኣብ ግምት ብምእታው መንግስቲ ኤርትራ ኣብቲ ዞባ ኢዱ ምትእታው ይቕጽል ከም ዘሎ ክወቕሱ እውን ይስምዑ ኣለዉ። ኣብ ሊብያ ኣብ ሕማቅ ኩነታት ዝርከቡ ኤርትራውያን ዝርከቦም ሓተቲ ዕቋን ስደተኛታትን ናብ ውሑስ ቦታ ናይ ምስጋሮም መስርሕ ዳግም ምጅማሩ ላዕለዋይ ኮሚሽን ስደተኛታት ሕቡራት ሃገራት UNHCR ኣብ ዘውፅኦ መግለጺ ኣፍሊጡ። እቲ ኣህጉራዊ ትካል ብዘውፅኦ መግለፂ መሰረት ናብ ዓርቢ 16 ጥቅምቲ ኣብ ዘውግሐ ለይቲ ዜጋታት ኤርትራ፣ ሱዳን፣ ደቡብ ሱዳንን ሶማልን ዝርከብዎም 153 ሓተቲ ዕቋን ስደተኛታትን ኣብ ኒጀር ናብ ዝርከብ ግዝያዊ መጽንሒ ኣቅዒዞ። እዞም ሓተቲ ዕቋን ስደተኛታትን ኣብ ሊብያ ኣብ ዝርከቡ ኣብያተ ማእሰርትን መዝራዕታትን ክሰቃዩ ጽንሖም። ካብዞም ካብ ሊብያ ናብ ኒጀር ዝገዓዙ ሓተቲ ዕቁባ እቶም 16 ስድራ ቤታት 15 ድማ ቆልዑ ዝርከብዎም እዮም። ካብቶም ቆልዑን እቶም ዝበስሑ ብዚኣላይ ናብ ስደት ዝወፁ ምዃኖም ተመልኪቱሎ። ኣብዚ እዋን እዚ ኣብ ሊብያ ልዕሊ 3400 ስደተኛታትን ሓተቲ ዕቁባን ኣብ ማእሰርትን ማዓስከራትን ኣብ ሕማቅ ኩነታት ተታሒዞም ከም ዘለዉ ይጥቀስ። ይኹን እምበር ብሰንኪ ለበዳ ኮሮና ቫይረስ ካብን ናብን ሃገራት ምንቅስቃስ ደው ኢሉ ብምጽንሑ UNHCR ነዞም ስደተኛታት ናብ ውሑስ ቦታ ናይ ምግዓዞም መስርሕ ንኣስታት 7 ወርሕ ደው ኣቢሉ ይጸኒሑ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶሉስ ፍጻሜታት ምስ ለበዳ ኮሮና ቫይረስ ተታሒዙ ብኽራይ ዘምፀን ክልተ ነፈርቲ ኣብ ጋራጅ ዓሽጉ ዝጸንሐ መንገዲ ኣየር ኤርትራ ዳግም ናብ በረራ ንምምላስ ይሰርሕ ከም ዘሎ ተሓቢሩ። ድሕሪ ናጽነት ብስም ጥራይ ዘቆመ መንገዲ ኣየር ኤርትራ ኣብ 2003 ብሓንቲ ነፋሪት ንመጀመርያ እዋኑ ናይ መጓዓዝያ በረራ ክህብ ካብ ጀመረሉ ክሳብ ዝእዋን እዚ ብውሕዱ 4 ግዜ ካብ ስራሕ ደው ኢሉ እዩ። ኣውራ ጠንቂ ናይዚ ድማ ሰኣን በቑዕ ምሕደራ ምዃኑ ክኢላታት ብተደጋጋሚ ገሊፆም እዮም። እቲ መንገዲ ኣየር ካብ 2012 ንድሓር ካብ ያን ኤር ናይ ዩክሬን ኣየርባስ እዚ ዓይነታ ነፋሪት ብኽራይ ኣምፂኡ ኣገልግሎት ክህብ እኳ እንተጀመረ ሃገራት ኤውሮጳ ውሕስነት የብላን ብምባል ናብ ክልል ኣየረን ከይተኣቱ ከልኪለን እየን። ይኹን እምበር እቲ መንገዲ ኣየር ምስ ካልኦት ንኣሽቱ ትካላት ምሽራኽ ከም ዱባይ፣ ሱዳንን ግብፅን ዝኣመሰለ ሃገራት ክበርር ጸኒሑ እዩ።
ምስ ኢትዮጵያ ድሕሪ ዝተጀመረ ርክብ እውን እቲ መንገዲ ኣየር ናብ ኣዲስ ኣበባ በረራታት ከም ጀመረ እኳ እንተሓበረ ነዊሕ ታሪክ ብዘለዎን ኣብ ኣፍሪቃ ሓደ ካብ ብሉጻት መንገዲ ኣየራትን ብዝኾነ መንገዲ ኣየር ኢትዮጵያ ተዋሒጡ ካብ ሚያዝያ 2020 ኣትሒዙ ድማ ብሰንኪ ለበዳ ኮሮና ቫይረስ ንጥፈታቱ ደው ድሕሪ ምባሉ ኣብዚ እዋን እዚ ድሕሪ 7 ወርሕ ዳግም ንምብጋስ ፈጸምቲ ኣካላቱ ኣኼባታት የካይዱ ምህላዎም ተፈሊጡ እቲ መንገዲ ኣየር ኣብ ሓድሽ ዓመት 2021 ናብተን ኣቐዲሙ መስመር ዝነበሮ ሃገራት ዳግም በረራ ንምጅማር መደብ ከም ዘለዎዮም እቶም ነዚ ሓበሬታ ዝለኣኹ ምንጭታት ዘንፍቱ ሎሚ 3 ጥቅምቲ ኣብ ጅምር ወርልድ ቱር ቮልታ ቺክሊስታ እስጳኛ ናትናኤል ብርሃንን መርሃዊ ቅዱስን ክሳተፉ እዮም እዞም ንፈረንሳይት ጋንታ ኮፊድስን ካዛክስታናዊት ጋንታ ኣስታናን ዝውክሉ ተቐዳደምቲ ኣብዚ 18 መድረኻት ዘሎ ናይ 2882.8 ኪሎ ሜትር ርሕቀት ክሽፍኑ እዮም ኣብ ሻምፒዮን ዓለም 2020 ከምኡውን ጂሮ ዲ ኢጣልያ 2020 ብሰሪ ናይ ቪዛ ጸገም ካብ ምስታፍ ዝተሰናኸለ ናትናኤል ጋንቱ ኣቐዲማ ምድላዋታ ብምጅማራ ካብ ቮልታ እስጳኛውን ብተመሳሳሊ ጸገም በኺሩ ነይሩ ይኹን እምበር ኣብ ቮልታ እስጳኛ ንኽወዳደር ተመሪጹ ዝነበረ ወዲ ጋንቱ እስጳኛዊ ሄሱስ ሄረርዳ ብሕማም ኮቪድ-19 ስለ ዝተጠቕዐ መተካቱ ናትናኤል ከኣቱ ክኢሉሎ ወዲ 29 ዓመት ናትናኤል ቅድሚ ሕጂ እውን ኣብ ቮልታ እስጳኛ 2 ግዜ ኣብ ጂሮ ዲ ኢጣልያ 2 እዋናት ከምኡውን ኣብ ቱር ዲ ፍራንስ 2 ግዜ ተቐዳዲሙ ብምንባሩ ናይ ሕጂ መበል 7 ተሳትፉ ኣብ ውድድር ግራንድ ቱር እዩ ኣብ ቱር ዲ ፍራንስን ጂሮ ዲ ኢጣልያን ሓደ ግዜ ዝተወዳደረ ወዲ 26 ዓመት መርሃዊ ቅዱስ በወገኑ ኣብ ቮልታ እስጳኛ ን5 እዋን እዩ ክቀዳደም ብሓፈሹ ድማ 7 ውድድራት ግራንድ ቱር ይሳተፋሎ ማለት እዩ ኣብ ክንድቲ ልሙድ 21 መድረኻት 18 መድረኻት ጥራሕ ሒዙ ቀሪቡ ዘሎ ቮልታ ቺክሊስታ እስጳኛ 8 ሕዳር ኣብ ከተማ ማድሪድ ከዛዘም እዩ ኣብ ዓለማዊ መድረኻት ተሳትፎን ዓወትን ካልኦት ኤርትራውያን ምስ ንርኢ ድማ ኤርትራዊ መበቆል ዘሎ ኢብራሂም ዑመር ኣብ ኒውዚላንድ ብቐዳም 17 ጥቅምቲ ኣብ ዝተኻየደ ሓፈሻዊ ምርጫ ኣባል ባይቶ ኮይኑ ተመሪጹ ኣባል እቲ ኣብ ኤርትራ መወዳእታ ዘይብሉን ተጣበቕ ሰብኣዊ መሰላት ድማ ምስ ዘመናዊ ባርነትን ዝጽብጽብዎ ሃገራዊ ኣገልግሎት ዝነበረ ኢብራሂም ዑመር ከም ኩሉ እቲ ስደት ዝመረጽ ኤርትራዊ መንእሰይ ኣብ 2003 እዩ ካብ ሃገር ወፂኡ ኣብ ኒውዚላንድ ኣብ ማሕበራውን ፖለቲካውን ንጥፈታት ሃገር ብዝለዓለ ክዋሳእ ድሕሪ ምጽናሕ ድማ ኣብዚ ሳልስቲ እዚ ኣብ ዝተኻየደ ምርጫ ንሰልፊ ዕዮ ብምውካል ተወዳዲሩ ኣባል ባይቶ ንምዃን በቒዕሎ ኣብ ካልእ ዜና ድማ ንመሰል ስደተኛታት ኣብ ምጥባቕ ንነዊሕ ዓመታት ልዑል ግደ ዘበርከቱ ኤርትራዊ ካህን ኣባ ሙሴ ዘርኣይ ኣብ ስዊዘርላንድ ካብ እትርከብ ዩኒቨርሲቲ ሉዛን ናይ ክብሪ ዶክትሬት ማዕረግ ተዋሂቦም ኣብ ኢጣልያ ዝመደበሩ ኣካየዲ ስራሕ ማሕበር ኣጀንሲ ሓበሽያ ዝኾኑ ኣባ ሙሴ ዘርኣይ ኣብ ሊብያ ሕማቅ ኩነታት ንዝወደቑን ኣብ ባሕሪ ድማ ናይ ምጥሓል ሓደጋ ንዘንጸላልዎምን ዜጋታት ኤርትራ ኢትዮጵያ ሱዳን ሶማልን ካልኦትን ብምርዳእ ዝተፈልጡ ካህን እዮም ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ኣብ ዝሓለፈ ሰሙን ኣብ ሓያሎ ከባቢታት ኤርትራ ዕስለንበጣ ከም ዝተረኣየ ተሓቢሩ ብወገን ኢትዮጵያ ዝሰገረ ዕስለንበጣ ኣብ ሓደ ከባቢታት ዞባ ደቡብ ከም ዝተረኣየ ክትቀጽ ጸኒሐዮ ውድብ መግብን ሕርሻን ኣብ ዘውፅኦ እዋናዊ ጸብጻብ ድማ ኣብ ግማግም ቀይሕ ባሕሪ ኤርትራ ብፍላይ ኣብ ከባቢታት ሽዕብ ኣስማጥ መሂመትን ከርከበትን ኩብኩብታን ኣንበጣን ከም ዝተረኣየ ኣረጋጊጹ ናይ ምቁጽጻር መስርሕ ጽቡቕ ይኸይድ እኳ እንተሎ ብፍላይ ኩብኩብታ ኣብ ዝመጽእ መዓልትታት ናብ ምጥቃዕ ክሰጋገር ስለ ዝኽእል ተወሳኺ ምክትታል ከም ዘድሊ እቲ ውድብ ኣዘኻኺሩ ኣብዚ እዋን እዚ ዕስለንበጣ ኣብ ኢትዮጵያ ኤርትራ ሱዳን ሶማል ኬንያ የመንን ስዑድ ዓረብን እዩ ብብዝሒ ዝርአ ዘሎ ይኹን እምበር መነባብሮን ቁጠባን ህዝብታት የመንን ስዑድ ዓረብን ኣብ ሕርሻ ዝተመርኮሰ ብዘይምዃኑ ከቢድ ሳዕቤን ኣይኸተለን ዝበዝሐ ካብ ህዝበን ብሕርሻ ኣብ ዝናበር ከም ኢትዮጵያን ኤርትራን ዝኣመሰላ ሃገራት ግና ዕስለንበጣ ኣብ ዘራእቲ ጉድኣት የብፅሕ ብምህላው ሻውሎት ፈጢሩ ይርከብ ብፍላይ ኢትዮጵያ እታ ዝያዳ ብወራር ዕስለንበጣ እትህሰ ዘላ ሃገር እያ ሱዳን ካብ መዝገብ መወልቲ ግብረ ሽበራ ንኽትስረዝ $335 ሚልዮን ካሕሳ ከም ዝኸፈለት ኣፍሊጣ እቲ ካሕሳ ንግዳያት ናይቲ ኣብ 1998 ኣብ ኬንያን ታንዛንያን ኣብ ዝርከብ ኤምባሲታት ኣሜሪካ ዝተፈጸመ ሽበራዊ መጥቃዕቲ እዩ ኣሜሪካ ነቲ ሽበራዊ መጥቃዕቲ ዘካየዱ ጉጅለታት ብመንግስቲ ሱዳን ዝተመወሉ እዮም ብዝብል ኣብ ልዕሊኣ ከቢድ ቁጠባዊ እገዳ ጽኒዓ ጸኒሓ ድሕሪ ምውዳቕ ስርዓት በሽር ዝቆመ መሰጋገር መንግስቲ እቲ ንቁጠባ ሱዳን ዘውደቐ እገዳ ንኽልዓል ስምምዕ ከካይዱ ጸኒሑ
ኣሜሪካ ከም ቀዳማይ ነጥቢ ዘቕረበቶ ካሕሳን ግዳያት ሽብራዊ መጥቃዕቲ ኤምባሲታት ኬንያን ታንዛንያን እዩ ሱዳን ብመሰረቲ ኣሜሪካ ዘቕረበቶ ጠለብ ነቲ $335 ሚልዮን ብ19 ጥቅምቲ ከም ዝኸፈለቶ ቀዳማይ ሚኒስተር ዓብደላ ሓምዶቕ ኣፍሊጦ ድሕሪ ድማ ኣሜሪካ ንሱዳን ሽበራ ካብ ዝምውላ ሃገራት ክስርዛ ምዃና ፕሬዚደንት ዶናልድ ትራምፕ ኣረጋጊጾ ሱዳን ዝተሓተተቶ ካልእ ነጥቢ ምስ እስራኤል ዝምድና ክትምስርት ዝብል ምዃኑ ክግለጽ እኳ እንተጸንሐ ኣብ ግብሪ ገና ይተረኣየና ኣሎ ሓድሽ ቀዳማይ ሚኒስተር ሶማል መሐመድ ሐሰን ሮብለ ሓድሽ ካቢነ ሚኒስተራት ኣቆይሞ እቲ ቀዳማይ ሚኒስተር ካብ ዝረቕሖም 30 ኣባላት ካቢነ ሚኒስተራቱ እቶም 15 ኣቐዲሞም ኣብ ስልጣን ጸንሖም ብዘይካዚ ንሱ 17 ሚኒስተር ዴታን 26 ምክትል ሚኒስተርን መዚዙ ካብቶም 73 ሚኒስተራትን ምክትላት ሚኒስተራትን ሶማል ናይ ወጻኢ ዜግነት ዘለዎም እዮም ንኽልተ ዓመታት ቀዳማይ ሚኒስተር ዝነበረ ሐሰን ዓሊ ኸይረ ኣብ 18 መስከረም ብኣባላት ባይቶ ካብ ስልጣን ድሕሪ ምስጓጉዩ መሐመድ ሐሰን ሮብለ ኣብ 23 መስከረም ሓድሽ ቀዳማይ ሚኒስተር ኮይኑ ተመዚዙ ምስ ሬድዮ ኤርናይኩም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት ኣብ ሽወደን ብዛዕባ ሃልዋት ዳዊት ኢሳቅ ብዝምልከት ኣብ ልዕሊ ሓያሎ ሰበስልጣን መንግስቲ ኤርትራ ክሲ ተመስሪቱ እቲ ብ21 ጥቅምቲ ዝተመስረተ ክሲ ሰበስልጣን መንግስቲ ኤርትራ ናብ ሽወደን ኣብ ዝገሽሉ እዋን ብፖሊስ ተታሒዞም ብዛዕባ ሃልዋት ዳዊት ኢሳቅ መርመራ ክካየደሎም ዝጠልብ እዩ ኣብቲ ክሲ ኣስማቶም ተጠቂሱ ዘሎ ሰበስልጣን መንግስቲ ኤርትራ ፕሬዚደንት ኢሳያስ ኣማኻሪኡ ኣቶ የማነ ገብረኣብ ሚኒስተር ፍትሒ ፎዚ ሓሽም ጠቕላላ ሓለቓ ስታፍ ሰራዊት ጀነራል ፊሊጶስ ወልደ ዮሃንስ ሓላፊ ሃገራዊ ድሕነትን ጸጥታን ብርጌደር ጀነራል ኣብርሃ ካሳ ከምኡውን ኣዛዚ ውሽጣዊ ጸጥታን ፖሊስን ብርጌደር ጀነራል ስምዖን ገብረ ድንግልን እዮም እቲ ናብ ፖሊስ ሽወደን ቀሪቡ ዘሎ ክሲ ተቐባልነት እንተረኺቡ እቲ ጉዳይ ናብ ኣህጉራዊ ቤት ፍርዲ ገበንኛታት ክሰጋገር ተኽእሎ ከም ዘሎ ሓው ነቲ ን19 ዓመታት ኣብ ማእሰርቲ ዝርከብ ጋዜጠኛ ዳዊት ኢሳቅ ኢሳያስ ኢሳቅ ንሬድዮ ኤረና ኣብ ዝሃቦ ቃል ገሊጹ እቲ ክሲ ንዳዊት ኢሳቅ ብትጣበቕ ናይ ሽወደን ማሕበር ጥራይ ዘይኮነ ካብ ኩሉ ኩርናዓት ዓለም ዝተወከሉ 12 ኪላታት ሕግን ሰብኣዊ መሰላትን እውን ከቲሞምሉ እዮም ገለ ካባቶም ንስልማት ኖቤል ተሓፂያ ዝነበረት ኢራናዊት ሽሪን ኤዲ ላዕለወይቲ ኮሚሽነር ሰብኣዊ መሰላት ሕቡራት ሃገራት ዝነበረት ደቡብ ኣፍሪቃዊት ናቪ ፒላይ ዳኛ ኣብ ኣህጉራዊ ቤት ፍርዲ ፕሬዚደንት ናይቲ ኣብ ጉዳይ ሩዋንዳ ዝቆመ መጋባእያን ሚኒስተር ፍትሒ ካናዳን ዝነበረ ኤርዊን ኮትለር ክኢላን ኣማኻሪ ሕግን ኤርትራዊ ዳንኤል ረዘነ ኣደ ወንበር ኮሚሽን ሰብኣዊ መሰላት ሕብረት ኣፍሪቃ ዝነበረት ደቡብ ኣፍሪቃዊት ፓንሲ ትላኩላን ይርከብዎም ናይ ኤርትራን ሽወደንን ድርብ ዜግነት ዘለዎ ዳዊት ኢሳቅ ዝርከብዎም ሓያሎ ኤርትራውያን ጋዜጠኛታትን ኣዳለውትን ናይ ብሕቲ ጋዜጣታት ኣብ መስከረም 2001 ካብ ዝኣስሩሉ ዕለት ክሳብ ዝእዋን እዚ 19 ዓመታት ሓሊፉ ዳሃዮም ኣይፍለጥን እዩ ኣብ ከሰላ ንሳለስተ ዝጸንሐ ሰዓታት እቶቶ ድሕሪ ምልዓሉ ምትእኽኻብ ይኹን ፖስተራትን ኣሳእልን ምዝርጋሕ ከምኡውን ምንፋስ ወረ ዝኽልክል ሓድሽ ኣዋጅ ወፅዩ እቲ ምትእኽኻብ ብዝሒ ሰባት እኳ እንተዘይነፀረ ንሰላማዊ ሰልፊ ይኹን ካልእ ጉዳያት ምዃኑ ግና ኣነፂሩ ኣሎ እቲ ኣዋጅ ካብ 20 ጥቅምቲ ትሒዙ ግብራዊ ከም ዝኾነ ዝሓበረ ምምሕዳር መንግስቲ እቲ ዞባ ዝጠሓሶ ክሳብ 5 ዓመታት ማእሰርትን ኣሳት 50,000 ፓውንድ ሱዳን ወይ ድማ ኣሳት $1,000 መቕፃዕትን ክብየነሉ ከም ዝኽእል ኣጠንቂቑ ኣቐዲሙ ናብ ዞባ ቀይሕ ባሕሪ እታ ሃገር ንፖርት ሱዳን ኣብ ዘጠቓለለ ከባቢታት ተመሳሳሊ ኣዋጅ ካብ ሰንበት 18 ጥቅምቲ ትሒዙ ኣብ ግብሪ ውዒሉ እዩ ምስ ምሻምን ሙራድን ኣብ ማሕዳሪ ዞባ ከሰላ ተተሓሒዙ ኣብ መንጎ ብሄረ ቤጃን ቀቢላታት ሃደንደዋን ቤን ዓሚርን ኣብ ዝተኻየደ ናዕቢ ብውሕዱ 10 ሰባት ከም ዝተቐትሉን ልዕሊ 50 ድማ ከም ዝቆሰሉን ጸብጻባት እታ ሃገር የመልክቱ መንግስቲ ኤርትራ ንዘሎ ጸጥታዊ ሃጓፍ ተጠቒሙ ኣብ ዞባ ከሰላ ኢዱ የተኣታቱ ከም ዘሎ ሓያሎ ተወላዶት ዞባ ይወቕስዮም ኣብዚ ሳልስ እዚ ዝተኻየደ ዑደት ሚኒስተር ጉዳያት ወፃኢ ኤርትራ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን እውን ኣብዚ ጉዳይ እዚ ብዝምልከት መልእኽቲ ፕሬዚደንት ኢሳያስ ንምብጻሕ ዝዓለመ ምዃኑ ሓደ ሓደ ወገናት የንፍቱ ስዑድ ዓረብ ዋዕላ ደቂ ኣንስትዮ ተእንግዳላ እዚ ካብ 21 ክሳብ 24 ጥቅምቲ ብመገዲ ናይ ቪድዮ ኮንፈረንስ ዝካየድ ዘሎ ወመን 20 ዝተሰመየ ዋዕላ ኣብ ማዕርነት ደቂ ኣንስትዮን ተሳትፎን ኣብ ምሕያል ቁጠባን ዘተኮረ እዩ
ወመን 20 ብጉጅለ 20 ዝፍለጥ ሃገራት ካብ 2015 ሒዘን ዘተኣታተወ ኮይኑ ኣባለን ዝኾነት ስዑድ ዓረብ ድማ ናይዚ ዓመት እዚ ዋዕላ አንጋዲት ኮይናላ ይኹን እምበር ፖለቲካዊ ነጣፊትን ተጣባቂት ሰብኣዊ መሰላትን ዝኾነት መንሰይ ሉጃን አልሓጥሎን እትርከበን ሓያሎ ደቂ ኣንስትዮ ዜጋታት ሓይራ ትርከብ ስዑድ ዓረብ ዋዕላ ደቂ ኣንስትዮ ተእንግድ ሞራላዊ ብቕዓት ከም ዘይብላ ሂውማን ራይትስ ዎች ዝርከቦም ሓያሎ ትካላት ተቃውሞም ኣስሚዖም سعود عرب مثل دك نسيب مقاسب قدميت كاب زسرعة هاجرات كوينا كاب 2015 حزا ندك نسيو كم ممرح مكينان بزي فقد وتبعتي باسبورت مونان نزا مسألة مسارتاوي مسألات فقيدات لن تركب مس راديو إرنا يخم زلكم زخبركم سمعتنا زي سومنا في التعميتاتيو أبني عبي في التعميتات لاعلوي لوخ منجس إسرائيل أب السودان مستيره عدد كم زكايدة من جتا زينا كاب يورساليم حبيرن مسرة من جتا زغربو زلو حبريتا قدمتي أمريكا نسودان كاب مزقب شبرا زمولا هاجرات مسرازة منتهم زي تقلتل على وسب السلطان إسرائيل تعنت نفاريت كابتيل أبيف تبقيسا نابكارتو ممرحا علامات مستيره عدد تكوانت زي تنتسره بزعباتي من السودان كمسرة زدل زلو زمدنا زيت كورا مقانو زيت فلالي وقنات أميتهم أمريكا نسودان كاب مزقب شبرا زمولا هاجرات قدم مسرازان أبلعلي أصنيعتو زل أقراد ما قدم العلن نايتي أب كينيان تنزانيان زركب إمباستات أمريكا بشحن 990 تنستفدت مدكعتي نقدايات 335 مليون دولار كحساقات كفلن مس إسرائيل دما ديبلوماسيا وزمدنا كت مسرتن زقسب مقاني زقلت السودان اتيزة تحت تتوقع كم زقفلتن أمريكا دما كاب مزقب شبرا زمولا هاجرات كم تسرزان كوانتا تقلته بزعباتي من إسرائيل زمدنا مسرات زبلنت بقنا كاب كلهم وقناس توابه حبريت هايلن يقولن بر هابزيك 4 معالتات كلتين هاجرات زمدنا كم زمسرته بوقعي كحبره مدلات يقبر مهلاو تنتالو إسرائيل مس حبرات إمارات عربن بحرين زمدنا دحرم مسراتا زغصل دما مس سعود عربن سودان كخون كم زغل قمتات كوهابو تنحيو منجستي إيطاليا بقداي تيمس فرنسا بزداو كبابيتا زركب بصعدان بازفلت ببرد تشفنه غوبوتات ناب منجستي فرنسا طرعنا غريبو إيطاليا نزي طرعن تغرب زلا منجست فرنسا نتي كبابي ناي محزان بصحته هاجر كيحخرو زخلكلن زحلف اواج كم تصلوا بمغلاصيا منيستر غدايات وصا إيطاليا ب21 تقمتي بمنجدتي اب باريس زركب امباسي هاجرو بيلو ناب منجست فرنسا بزلاخو طرعن منجست فرنسا بزوسده سقمتي استسمعو زي عقابت قليصو نسوا ملختو فرنسا أب مريتا بيناو سقومتات كتوسد مسلا مخانو بمزخار نغال غربيت هاجر أب تسألو كباب جنا كتنقق كم زلوا أتحساسيبو منجست فرنسا أبتي بسنكتي ببرد مشفانو مونبلو ويدما سعدان با ناتبالي زوع سنسلتا وخرانات زركب ناستا 3000 هكتار مريتيو أكبابين محلاو بزبل كاب حدا تكمتي أتحيزو حزيوو اتمنجستي زوسد سقمتي نحنا تاكبابي اقداس مخان بمتكاس زتعس كم زي بلو اما حضرتي تزوبا قليصم ابتي كاب صفحي بحري استات 4810 متر براخزلو خرانات عمتاوي استات 25 شح حقرتي يبصحو راديو إرنا راديو إرنا كاب كتما باريس محلالف بإرتوران غازيت انياتا زدالو نتا راديو